اوكي اي ثينك تيوم ዝመፅኡ ሓንቲ ቀሲሎም ከርክቡና ክእሉ እዮም ሜቢ ሪከርድ ዝኾነ ቪድዮ ተመሊሶም ክሪእዎ ክእሉ እዮም ናይ ሎሚ ትምህርትና ከዓ ከምቲ ኩሉ ግዜ ኣገዳሲ ኣብዚ ሰሙን ዝተፈፀመ ዜናታት ክህልወና እዩ ቅድሚኡ ግን መዓልታዊ ዜና ጥራይ ካብ ምስማዕ ዝኾነ ፍልጠት ወሲድና ክንከይድ ብዝብል ከዓ ምስ ቁጠባ ዝተተሓሓዙ ኣገደስቲ ዝኾኑ ቃላት ቅድሚ ሕጂ ዋላ ተማሂርና እዮም ዝነበርና ግን ምዚ ዜናታት ከዓ ብሓንሳብ እንዳተረዱና እንዳንበብና ክንከይድ 5-6 ዝኾኑ ኣዝዮም ኣገደስቲ ዝኾኑ ቃላት በብሓደ ክህበኩም እየ ማለት እዩ ስለዚ እቲ ፒዲኤፍ ወይ ፓወርፖይንት ምስ ትደልዩ ዝምህረሉ ሕፅር ዝበለ እየ ወይ ነዊሕ ኣይወስድኒ ብውልቂ ክሰጥልኩም ብትዊተር ኤክስ ክትረኽቡን ትኽእሉ ኢኹም ወይ ከዓ እቲ ናይ ኢንስታግራም ግሩፕ ክሰጥልኩም ይኽእል እየ ሶ ብድሕሪ እዚኣ ቁራፅ ናይዛ ቪድዮ ትርእይዋ ከዓ እቶም ቃላት ኣገደስቲ ስለ ዝኾኑ ብሓንሳብ ካብ ሶኒ ፖስት ክገብረልኩም እየ ብተወሳኺ ናይ ዘ ሳይኮሎጂ ኦፍ ማኒ ትብል መፅሓፍ ሳማሪ ኣዝዮም ኣገደስቲ ዝኾኑ ነጥብታት ክሰደልኩም የለኩም ነይረ ድንጉ ኢለ ክኸውን ንኽእል እየ ሕጂ ግን ዳርጋ ኤዲትን ጥራይ ተሪፍዋ እምበር ተወዲኣላ ኣብዚ ትርእይዋ እንተሃሊኹም ማለት እዩ ኣዝዮም ኣገደስቲ ዝኾኑ ነጥብታት ክህልውና የማብኡ ማለት እዩ ኣብዚ ናይ ሎሚ ትምህርትና ከምቲ ኣቐዲመ ሓቢሩ እየ ዝነበርኩ ኣዝዮም ኣገደስቲ ዝኾኑ ቃላት ከምዚ ኣብዚ ስክሪን ንሪኦም ዘለና ማለት እዩ በዓል ኢንፍሌሽን ሓደ ብሓደ ግን ፎኩስ ዝበለ ቅል ዝበለ ማለት ሓንቲ መፅሓፍቲ ኣላ ለስ ኢዝ ቤተር ወይ ከዓ ለስ ኢዝ ሞር ትብል ውሑድ ብዙሕ እዩ እያ ትብል ማለት እዩ ስለዚ ኣብ ፍልጠት ብፍላይ ክኸውን ከሎ ንእሽተይ ኩሉ ግዜ በብንእሽተይ ክዓቢ ከሎ ኣዝዩ ብዙሕ ክኸውን ስለ ዝኽእል ኣብ ሓፂር ግዜ እዚኦም ቃላት ግን ኣዝዮም ኣገደስቲ እዮም ብፍላይ ኣብ ስቶክ ማርኬት ወይ ሪል ስቴት ኢንቨስት ክንገብር ወይ ክነዋፈር እንተደሊና ምስ ገንዘብ ዝተተሓሓዘ እዚኦም ቃላት ናይ ግድን ክንረኽቦም ኢና ወይ ከዓ ዜናታት ክንከታተል እንተደሊና ናይ ግድን ክንረኽቦም ኢና ስለዚ ብኦም ክጅምረልኩም እየ ትርጉሞም እዚ ኢንፍሌሽን ሲፒአይ ወይ ከዓ ክገፀልኩም የፅኒሕ ኢለ ሴንትራል ባንክስ ኢንተረስት ሬት ሪሴሽን ዝብሉ ጥራዮም ኣሕፅር ኣቢል እየ ክገፀልኩም ቅድሚ ሕጂ ከማ ንገልፅ ኢና ነርና ኢና ብድሕሪኡ ግን ናብቲ ኣገዳሲ ዝኾነ ናይ ሰሙናዊ ዜናታትና ኣብዚ ሰሙን ዝሓለፈ ካብ ሶኒ ክሳብ ዓርቢ ዘጋጠመ ፍፃመታት ክንዘራረብ ኢና ኣብ መወዳእታ ከምቲ ልሙድ ሕቶን መልስን ምስ ተኸታተልቲ ክህልወና እዩ ማለት እዩ ሶ መጀመርያ ብኢንፍሌሽን ክጅምረልኩም ኢንፍሌሽን ኣይ ቲንክ ዝበፅሕና እኳ ፈሊጥና ኢና ክሳብ ሕጂ ምክንያቱ ብዙሕ ግዜ ተዘራሪብናሉ ስለ ዘለና ግን እቲ ቀንዲ ኣገዳሲ እቲ ነቲ ናትና ወፍሪ ክፀልወና ስለ ዝኽእል ግን ብኡ ገይረ ክጅምር እየ ማለት እዩ ኣሎ ምስ ኢንፍሌሽን ዝተተሓዙ ዲስኢንፍሌሽን ወይ ከዓ ዲፍሌሽን ዝበሃሉ ኣለዉ ንዕኦም ግን ንግዚኡ ክገድፎ እየ ከምቲ ዝበልክዎ ውሕድን ፅፉፍን ዝኾነ ፍልጠት ሒዝና ክንከይድ መጠን ማለት እዩ ሶ ኢንፍሌሽን ማለት እናትሸብ ኣብ ሓደ ቁጠባ ኣብ ዝተወሰነ እዋን ኣብ ሓፈሻዊ ደረጃ ዋጋታት ኣቑሑትን ኣገልግሎትን ብቐፃሊ ዝውስኽ ንምግላፅ እንጥቀመሉ ቃል እዩ ክውስኽ ከሎ ማለት እዩ 5% ንዓመት ክውስኽ ከሎ ንኣብነት እንቋቑ 500 ዝነበረ 105 እንተኮይና 5% ተወሲኻላ ናይ ገዛ ኸሪ 5 ቅርሺ ተወሲኻ 5% ተወሲኻላ ስለዚ ኩሉ ግዜ ብሓፈሻዊ ብምኢታዊት ዝግለፅ ኮይኑ 5 ሚእታዊት 10 ሚእታዊት 20 ሚእታዊት እንዳበልና ንዘራረበሉ ኢና ብሓፈሻ ቁጠባ ናይ ዓለምና እዚኦም ዓበይቲ ሃገራት ወይ ምዕቡላት ሃገራት ኣብዚ ዓራብ ዘለዎ ማለት እዩ ካብ 2 ክሳብ 2.5% ናይዚ ኢንፍሌሽን ታርጌት ክኾነሎም ይደልዩ ማለት እዩ ስለዚ ኢንፍሌሽን ሓንሳብ እኩብ ጠቕላላ እንገዝኦም ዘለና ስቤዛታት ክኾኑ ይኽእሉ ገዛ ክራይ ክኾኑ ይኽእል እንዳደ ክኾኑ ይኽእል ብምኢታዊት ክውስኽ ከሎ እንጥቀመሉ ቃል እዩ ማለት እዩ ክልተ ዓይነት ኢንፍሌሽን ኣለውና ክንፅንሕ ኢልና ክንሪኦም ኢና ብፍላይ ኣብ ናይ ሴንትራል ባንክስ ናይ ኢንተረስት ሬት ምስ መፃእና ኣብዚኦም ክልተ እዚኦም እዮም ኣተኪሮም ዝዛረቡ ወይ ዝዕዘብዎን ዝከታተልዎን ንወፍረና ከዓ ዓብ ፅልዋ ክገብራልና ይኽእል እየን እቲ ቀዳማይ እቲ ኢንፍሌሽን ኢና ክንዛረብ ከለና ብሓፈሻ እዚ ሄድላይን ኢንፍሌሽን ኢልና ንፅውዖ እዩ እቲ ካልኣይ ከዓ ኮር ኢንፍሌሽን ይበሃል እዩ ፅኒሕ ኢለ ክመፃልኩም እየ ኮር ኢንፍሌሽን ከዓ ነዳድን ምግብን ኣብ ግምት ከየእተና ማለት እዩ ስለዚ ኩሉ ጠቕላላ ናይ ኣስቤዛና ግን እቲ ንበልዖ ንሰትዩ ኩሉ ማለት እዩ ግን ናይ ኤነርጂ ዝኾኑን ፕላስ ፉድ ካብኡ ከነውፅኦ ከለና ኮር ኢንፍሌሽን ተባሂሉ ዝፅዋዕ ማለት እዩ ቀንዲ ኢንፍሌሽን ዝበሃል ሕጂ እዚኦም ሴንትራል ባንክስ ኣብዚ ኣተኪሮም እዮም ነቲ ኢንትረስት ሬት ክውስኹ ድዮም ክቕንስሉ ዝዘራረቡ ስለዚ እዚኦም ክልቲኦም ቃላት ምፍላጦም ኣዝዮም ኣገደሲ እዮም ሴንትራል ባንክስ ዝበዝሐ ግዜ ነዚ ኮር ኢንፍሌሽን እዮም ዝከታተልዎ ምክንያቱ ከም ዝበልኩኹም በዓል ኤነርጂ በዓል ፉድ ፅኒሕ ኢልና ክንመውፅኦ ኢና ቀጢፎም ላዕልን ታሕትን ስለ ዝኸዱ ግምት ክህቦም ኣይክእልኒ ወርሓዊ 5% 4% ክውስኹን ክቕንሱን ስለ ዝኽእሉ ማለት እዩ ስለዚ ክልተ ዓይነት ኣለዉ ኢሎን ኢልና ማለና ክንዘራረበሎም ሄድላይን ኢንፍሌሽን ኮር ኢንፍሌሽን ዝበሃል ኣለዉ ሕጂ ነዚ ኢንፍሌሽን እዚ መዐቀን ዝጥቀምሉ ከዓ እንታይ ይበሃል ኮንሱመር ፕራይስ ኢንዴክስ ወይ ከዓ ሞስትሊ ብሲፒኣይ ዝፍለጥ እዩ ማለት እዩ ስለዚ ሲፒኣይ ኮንሱመር ፕራይስ ኢንዴክስ ዝበሃል መዐቀን ናይቲ ኢንፍሌሽን ክንደይ ሚእታዊት ይውስኽ ኣሎ ክንደይ ሚእታዊት ይቐንስ ኣሎ
معقني نጥቀመሉ እዚ እዩ ስለዚ ነቲ ቦክስ ዝበልናዮ ወይ ዘንቢል ካብ ኣስቤዛ ንገዝኦ ድዩ ናይ ምግቢ ንበልዖ ድዩ ናይ ኤነርጂ ነህልኾ ድዩ ኩሉ ኣብ ግምት ብምእታው ብምኢታዊት ክቁፀር ከሎ ክንዲ ፐርሰንት ወሲኹሎ ኢና ንዛረበሉ ዘለና እዚ መዐቀኒ ዝጥቀምሉ ኮንሱመር ፕራይስ ኢንደክስ ዝበሃል እዩ ማለት ስለዚ ብፅሑፍ ኣለኩም ኣብዚ ብትግርኛ መዐቀኒ ዋጋ ሃለኽቲ እዚ ሲፒአይ ዝበሃል ንኣቨሬጅ ዋጋ ናይ ሓደ ባስኬት ኣቑሑትን ኣገልግሎትን ብስድራ ቤታት ዘህልኽዎ መዐቀኒ ሓፈሻዊ ኩልና ማለት ሕጂ ኩልና ዝኾነ ፀብፃብ ንወሃብ ኢና ንመልኦ ክንዚ ክንዚ ወሲኽ እንዳበልና ነዚ መዐቀኒ ወሲዶም ከዓ ኣብ ግምት ኣትዮም ቁጠባ ይውስኽ ዲ ዘሎ ይቕንስ ዲ ዘሎ ማለት እቲ ገንዘብና ይቕንስ ዲ ዘሎ ክብሩ ይውስኽ ዲ ዘሎ ኩሉ ኣብ ግምት ከእትዎ ይኽእሉ እዮም ማለት ስለዚ ከዓ ሲፒአይ ኢልና ንፅውዖ ሕጂ ነዚ ሲፒአይ ወይ ነዚ ኮር ኢንፍሌሽን ወይ ኢንፍሌሽን ዝበልክዎ ኣብ ግምት ብምእታው ናትና ገንዘብ ክብሪ ናቱ ብፍላይ ከይቅንስ ብብዝሒ ከይቅንስ 2% ክቅንስ ሕጋዊ ኢለኩም ብልዕሊኡ ከይቅንስ ግን ኣብ ግምት ዘእትውዎ እንታይ ይበሃሉ ሴንትራል ባንክስ ይበሃሉ ስለዚ ኣብ ጃፓን ትኸይኩም ናቶም ሴንትራል ባንክ ወይ ማእከላዊ ባንክ ኣለዎም ኣብ ኢንግላንድ ተመፂና ባንክ ኦፍ ኢንግላንድ ዝበሃል ኣሎ ኣብ ካናዳ ተኮይኖም ባንክ ኦፍ ካናዳ ኣለዎም ኣብ ኣሜሪካ ዘለዉ ናይ ዩሮፕ ካብ ዘለና ዩሮፒያን ሴንትራል ባንክ ዝበሃል ማለት እዩ እቲ ቀንዲ ናይ ኣሜሪካ እዩ ነዚ ኢኮኖሚ ዘንቀሳቅሶ ስለዚ ናይ ኢኮኖሚ ናይ ኣሜሪካ ማለት ዝዓበየ ኢኮኖሚ ስለዝኾነ ብዓለምና ማለት እዩ ሕጂ እዚኦም ባንክስ ከመይ ዝሰርሑ ኣብ ምስኦም ንሕና ኢንቨስት ኣይንገብርና ንገብረሎም እዚኦም በዓል ባርክሌይስ ሳንታንደር ይበሃሉ እዚ ኣብ ኣሜሪካ ዘሎ ከዓ ናቶም ባንክታት ኣለዎም ኣብ ካናዳ ናቶም ባንክ ኣለዎም ስለዚ ኣብ ዝተፈላለየ ናትና ባንክ ኣለዎም እቲ ንሕና ንረኽቦም ዘይኮኑ እዚኦም ነቲ ሞኔታሪ ሲስተም ወይ ከዓ ነቲ ገንዘብ ከመይ ከም ዝሰርሕ ቁጠባ ከመይ መሓደር ከም ዘሎ ዝቆፃፀርዎ ማለት እዩ ኣብ ዝበዝሐ ሃገራት ዘንምዕቡላት ብፍላይ ከዓ እዚኦም ካብ ፖለቲካ ወፃኢ እዮም ኦፍኮርስ ኣብ ውሽጦም ክህልዎም ይኽእል ናቶም ኣድነውቲ መስርሕ ኣብ ውሽጦም ዝኣተኻ ማለት እዩ ንሕና ንፈልጦ እቲ ህዝቢ ንፈልጦ ግን ርክብ ከም ዘይብሎም ኢና ንፈልጦም መንግስቲ ንኣብነት ናይ ኣሜሪካ ክንመፅእ ከለና ዶናልድ ትራምፕ ናይ ሪፐብሊካን ይኹን ወይ ዲሞክራት ይኹን ነናቶም መገዲ ኣለዎም ንሶም እዚኦም ሴንትራል ባንክ ዝብሎ ዘለኹ ወይ ፌደራል ሪዘርቭ ዝበሃሉ ግን ምስኦም ርክብ የብሎም እንታይ ዳ ቁጠባ ናይቲ ዓዲ ተቆፃፀርቲ ይኾኑ ኣሎ ማለት እዩ ስለዚ 12 መንበርስ ኣለዉ ንኣብነት ኣብ ኣሜሪካ እንታይ እዮም ዝገብሩ እቲ ቀንዲ ዝጥቀሙሉ ኢንተረስት ሬት እዮም ክጥቀሙ ናብኡ ክንመፅእ ኢና እንታይ እዮም ዝገብሩ ሕጂ እዚኦም ባንክታት እዚአን ክንደይ ሚኢታዊት ሪዘርቭ ሒዛ ከም ዘለዎን የፍቅዱ ለና ኣብነት ኣብ ኣሜሪካ 10% ይኹን ሕጂ ንኣብነት ኣነ 100 ቅርሺ ኣብ ባንከይን ተቐሚጠ እቲ 90 ቅርሺ ከዋፍርዎ ከለቅሕዎ ይኽእሉ እዮም 10 ሚኢታዊት ካብኡ እንትሒዞም እኹል ይኸውን ኣሎ ማለት እዩ ስለዚ ነዚ ዝቋፃፅርዎ እንታይ ይበሃሉ እዚኦም ሴንትራል ባንክስ ንብሎም ዘለና ናይቶም ባንክስ ባንኮም ማለት እዩ ብተዘዋዋሪ ናይቲ ቁጠባ ዓለም ብሓፈሻ ዝቋፃፅሩና ስለዚ እናተ ዓዲ ከዓ ዝተፈላለዩ ኣለውና እንታይ ደልየ ምስ ዜና ናይ ሎሚ ዓንቲ ዝተተሓሓዘ ስለዝኾነ ማለት እዩ ስለዚ ሴንትራል ባንክ ኣዝዩ ኣገዳሲ ዝኾነ ቃል እዩ ፌደራል ሪዘርቭ ይኹን ዘፈድ ይኹን ባንክ ኦፍ ኢንግላንድ ይኹን ኩሎም ሓደ ዓይነት ኣሰራርሓ እዩ ዘለዎም ሴንትራል ባንክ ወይ ከዓ ማእከላዊ ባንክ ኢልና ንፅውዖም ማለት እዩ ፐርፌክት እዚኦም ሴንትራል ባንክስ እዚኦም ቀንዲ ነገራት ከይከብር ወይ ነገራት ገንዘብና ከይሓስር ዝቋፃፀርሉ ብዙሕ መገድታት ኣለዎም ከም ዝበልኩም ግን ውሕድ ኢና ክንወስድ ካብዚ እዚ ኢንተረስት ሬት ዝበሃል እዩ ሶ ኢንተረስት ሬት ማለት ወለድ ማለት እዩ ከም ዝበልኩኹም ነዚኦም ባንክ እዚኦም ክንዲዚ ሚኢታዊት ከተለቅሑ ትኽእሉ ኢኹም ዝብልዎም ይኽእሉ እዮም 4% እንተኢሎሞም ሕጂ ካብኦም ክልቅሑ ዝኽእሉ 4% ክኸውን እዩ ማለት እዩ እቲ ቤዝ ወይ ከዓ እቲ መሰረት ናይቲ ባንክ ዝኸውን ዘሎ እዩ እዚ ፐርፌክት ሕጂ እዚ ኢንተረስት ሬት ክውስኽሉ ኣብ 3 ወርሒ ፀብፃብ ይገብሩ እዮም ናይ ኣሜሪካ ሕጂ 8 ግዜ ብዓመት ይራኸቡ እዮም FOMC ዝበሃሉ ርክብ ናይዚ ይገብሩ ማለት እዩ እቲ ሲፒአይ ዝበልኮ እቲ ኢንፍሌሽን ፀብፃብ ምስ መፀ ኣኼባ ገይሮም ናቱ ሓበሬታ ንዓና ከዓ ይህቡና ማለት እዩ ኢንተረስት ሬት ክውስኽሉ ድዮም ክቕንስሉ ንኢኮኖሚ ክውስኽሉ ድዮም ማለት ፅቡቅ ንክኸይድ ወላስ ብጣዕሚ ይንህር ስለ ዘሎ ክቕንስሉ እዮም ኣኼባ ገይሮም ናባና ፀብፃብ የመሓላልፉልና ንሕና ከዓ በቲ ኢንተረስት ሬት ዘሎ ፅልዋ ንኸውን ማለት እዩ ንሕና ክብል ከለኹ ኖርማል ሪቴይለር ክንከውን ንኽእልና ወይ ንሕና ብሓፈሻ ማለት እዩ ወይ ከዓ ዓበይቲ ቢዝነሳት ክኸውን ይኽእል እዩ ብፍላይ ግን ዓበይቲ ካምፓኒታት ንሕና ብስቶክ ማርኬት ነዋፍረለን ብዙሕ ልቕዓት ስለ ዘለዎን በዚ ፅልዋ እየን ወይ ከዓ ሞርጌጅ ትገዝእ ዝነበርካ ወይ ሞርጌጅ ትኸፍል እንትኮንካ ወርሓዊ ዓብ ፅልዋ ክገብረልካ እዩ እዚ ኢንተረስት ሬት ንብሎ ዘለና ማለት እዩ ሶ ኣብ ዝሓለፈ ቪድዮ ሓደ ሓውና ኮመንት ገይሩ ነይሩ ስመይ ብድኽም ኢለ ነይረ ክኸውን ይኽእል እየ ዝኾነ ጌጋ ሓበሬታ ሂበ ከይከውን እንታይ ትብል ነይራ 1% ኢንፍሌሽን እንተዝኸውን ነይሩ ንኣብነት ታስንበሲ ዕለ ሓደ ኢንፍሌሽን እንተዝኸውን ነይሩ ንኣብነት 1% እንታይ ክገብሮ ኢንተረስት ሬት
ክቆርፁ እዮም ወይ ከዓ ኣካትዮም ክገብሩ ክቅንሱ እዮም ማለት እዩ ምክንያቱ ነቲ ዕብየት ኣተኪሮም ማለት ሰብ ኢንቨስት ንክገብር ሰብ ቢዝነስ ንክከፍት ዕድል ይኸፍትሉ ኣለዉ ክልቃሕ ይኽእል እየ ኣነ 1% ስለ ዘሎ ኦፍኮርስ ብዙሕ ክልቃሕ ይኽእል እየ ስለዚ ትሕቲ ክልተ ይኸውን ስለ ዘሎ ንዕኡ ሓፍ ከብልዎ በቲ ኢንተረስት ሬት ክቋፃፀሩ እዮም ማለት እዩ ስለዚ ኢንተረስት ሬት ሃይክ ወይ ምውሳኽ ክኸውን ከሎ ኣብ ዘለኩም ኢንተረስት ሬት ክውስኽሉ እንተኮይኖም እቲ ኢኮኖሚ እንታይ ክኸውን ኣሎ ይቕልጥፎም ኣሎ ማለት እዩ ኢንፍሌሽን ላዕሊ ይኸይድ ኣሎ ማለት እዩ ሲፒአይ 10% እንተኮይኑ እንታይ ክገብሩ እዮም ኢንተረስት ሬት ክውስኽሉ እዮም ስለዚ ኣብ ዝሓለፈ ኣዋርሕ እንተርኢና ኣብዚ ዓመት እዚ ብፍላይ ኩሉ ኢንግላንድ ይኹን ዩሮፕ ይኹን ኣሜሪካ ይኹን ኣብ ኩሉ ዓለም ሙሉእ ብጣዕሚ ኢኮኖሚ ኢንፍሌሽን ከይዱ ስለ ዝነበረ ኩሎም ከዓ ኢንተረስት ሬት 8 ግዜ 12 ግዜ ኣከታቲሎም ንላዕሊ ወሲኾምሉ ማለት እዩ ስለዚ ብዙሕ ምስ ወሰኽሉ እቲ ኢኮኖሚ እንታይ ክኸውን ኢንፍሌሽን ኢንተረስት ሬት ስለ ዝወስኽሉ ኢኮኖሚ ግሮዝ ወይ ዕብየት ናይቲ ኢኮኖሚ ናይቲ ቁጠባ ከዓ ክቅንስ ተራእዩ ክዝሕትል ተራእዩ ኣብ ዝሓለፈ ኣዋርሕ እንተርኢናዮ ሲፒአይ ወይ ኢንፍሌሽን ንብሎ ዘለና በዓል ኮር ኢንፍሌሽን ሕጂ ኣብ ናይ ኣሜሪካ ፀኒሕና ክንሪኢና 3% 4% እንዳኾነ ኦፍኮርስ ቀስ ብቀስ ይወርድ ኣሎ ማለት እዩ ሕጂ ብጣዕሚ ኢንተረስት ሬት እንተወሲኾምሉ ክንልቃሕ ስለ ዘይንኽእል ዕብየት ኣይክህሉን ስለዚ እንታይ ክገብሩ እዮም ኢንተረስት ሬት ካት ክገብሩ እዮም ክቆርፁ እዮም ማለት እዩ ክሳብ ሕጂ ምቁራፅ ጀመርና ኣሎም ንኣሜሪካ እንታይ ገይሮም ዘለዉ ሕጂ ክንመፂና ናብ ቀሲና ኤንወይ ፖዝ ገይሮም ወይ ከዓ ጠጠው ኣቢሎም ኣለዉ ማለት እዩ ኢንተረስት ሬት ኣብ ገለ ክፋል ምስ በፅሐ ኦኬ እዚ ኢኮኖሚና ይህሰ ኣሎ ይህሰ ስለ ዘሎ እዚ ኢንተረስት ሬት ካብ ምውሳኽ ጠጠው ነብለሉ ሞ ሰብ ክልቃሕ ይኽእል ወይ ዕድኡ ክኸፍል ኣይክሽገርን ይኽእሉ እዮም ማለት እዩ ስለዚ ኢንተረስት ሬት ፖዝ እንተገይሮሞ ኦፍኮርስ ገለ ነገር ኣሎ ማለት እዩ ክቅንስሉ እዮም ፖዝ እንተገይሮም ተመሊሶም ክውስኽሉ ዘለዎም ተኽእሉ ዝበዝሐ ግዜ ውሕድ እዩ ንኣብነት ናይ ኣሜሪካ ሕጂ 3 ግዜ ደም ገለ ጠጠው ኣቢሎም ኣለዉ ሶ ኣብዚ እንታይ ኣለና ሃየር ኢኮኖሚ ግሮዝ ክኸውን ከሎ ዕብየት ከርኢ ከሎ ቅንስ ከብሉሉ እዮም ማለት እዩ ኦኬ ስለዚ እቲ ቀንዲ ዝቕንሱ ዘለዎ ምክንያት እንታይ እዩ ምክንያቱ ኢንተረስት ሬት ብጣዕሚ ላዕሊ እንተወሲኾም እንታይ ክጋጥም ይኽእል እዩ ሪሴሽን ከጋጥም ማለት እዩ ስለዚ ሪሴሽን ማለት ከዓ ዝኾነ ቁጠባ ናይ ሓንቲ ሃገር ንሽዱሽተ ወርሒ ኣከታቲሉ ክቕንስ ከሎ ትሕቲ 0% ዕብየት ዘይከርኢ ከሎ ማለት እዩ ስለዚ ኔጌቲቭ ከርኢ ከሎ ክልተ ግዜ ኣብ ፍርቂ ዓመት ማለት ኣብ 3 ወርሒ ፀብፃብ ስለዚ ንኣብነት ወርሒ 3 ማይናስ ወይ ከዓ ዝጎደል ማይናስ እያ ኔጌቲቭ ክልተ እንተመፂኡ ሽዑ ከዓ ወርሒ 6 ዝግበር ፀብፃብ ኔጌቲቭ 6 ኔጌቲቭ ክልተ ከዓ ተመፂኡ ኦፍኮርስ ኣብ ሪሴሽን ኣለና ማለት እዩ ሪሴሽን ማለት ከዓ ኦፍኮርስ ብዙሕ ሰብ ስራሕ ክስጎገሉ ዝኽእልን ክትልቃሓሉ ትኽእል ኣብ ሓደገኛ ዝኾነ ቦታ ትበፅሓሉን ክኸውን ይኽእል እዩ ማለት እዩ ሓድሽ ኪሮስ yes is there a possible zero inflation in the economy yes ኣሎ ዲፍሌሽን ዝበሃል ኣሎ ትሕቲ ዜሮ ዝኾነሉ ግዜ ማለት እዩ ሕጂ ዲፍሌሽን እንተኮይኑ ግን እንታይ ከጋጥም ይኽእል እዚ ሪሴሽን ንብሎ ዘለና ካልእ ነገራትን ከጋጥም ይኽእል ነቲ ቁጠባስ ኦፍኮርስ ብጣዕሚ ክዝሕትር ይኽእል እዩ ንምንታይ ከምኡ ዘይገብሩ ኦፍኮርስ እቲ ኣርእስቲ ከይገፍሓና እምበር እቲ ኢንፍሌሽን ብጣዕሚ ትሑት እንተኮይኑ ብልቃሕ ንኣብነት ናይ 500,000 ገዛ እንተገዚእካ ፀኒሕካ እቲ ገንዘብካ ካሃስየካ ይኽእል እዩ ተለቂሕካዮ ስለ ፀናሕካ ማለት እዩ ሶ ያ ሪሴሽን ማለት ከዓ ቁጠባ ነጥፈታት ናይ ሓንቲ ሃገር ንሽዱሽተ ወርሒ ኣከታቲሉ ክዝሕትል ከለካ እንታይ ይበሃል ሪሴሽን ይበሃል ንምንታይ ለይ ዝህበኩም ዘለኹም ኣሕዋት ብጣዕሚ ኣገደስቲ ዝኾና ቃላት ስለ ዝኾነ እየን ቀዳመይቲ እንታይ ኢለኩም ኢንፍሌሽን ዝቕባበ ማለት ክብሪ ናይ ነገራት ክኸብሩ ከለዉ ብቕልል ዝበለ ማለት እዩ ሲፒኣይ ኮንሱመር ፕራይስ ኢንደክስ ኢልና ንፅውዖ ፒፒኣይ ዝበሃል ካሎ ኤንዌይ ናብኡ ኢናኣቱና ንግዜኡ ከይበዝሓና እዚ ሲፒኣይ ከዓ ኦፍኮርስ ልክዕ ንዑ ነቲ ኢንፍሌሽን ንዓቀኒ ይውስኽ ድዩ ዘሎ ይቕንስ ስለዚ ኢንፍሌሽን ንኣብነት ማይናስ እንተኮይኑ ኣንፃር ናቱ እንታይ ይበሃል ዲፍሌሽን ይበሃል ማለት እዩ ኣብ ኩሎም ትሕዝዎ ተለኹም ካብ ሓድሽ ማለት እየ ዲፍሌሽን ክትብሎ ትኽእል ኢኻ እቲ ኢንፍሌሽን 2% ዝውስኽ ዝነበረ 1.5 ተወሲኽካ እንታይ ክንብሎ ንኽእል ኢና ዲስኢንፍሌሽን ክንብሎ ንኽእል ኢና እቲ ቃላት ከይበዝሓና ግን ድሓን እዚኦም ሴንትራል ባንክ ዝበሃሉ ማእከላይ ባንኪ ኢልናዮም ነቲ ኢንትረስት ሬት ነቲ ቁጠባ ብሓፈሻ ዝቆፃፀርዎ ገንዘብናስ ኣብ ኢድና ዘሎ ገንዘብ ብኾንቱ ከይጠፍእ ንክንቋፃፀሩ ዝሕግዙና ቀንዲ ስርሖም ስታቢሊቲ ወይ ከዓ ናይቲ ቁጠባ ናይቲ ገንዘብ ምቁፅፃር ንክገብርሉ እዩ ማለት እዩ ስለዚ ኢንትረስት ሬት ከዓ ሓደ ካብቲ ዝጥቀምሉ ሜላ እዩ ኦፍኮርስ ካልእ ነገራት ክህሉ ይኽእል እዩ ከም ተወሳኺ ሪሴሽን ክልተ ግዜ ኣከታቲሉ ቁጠባ ናይ ሓንቲ ሃገር ክዝሕትል ከሎ እንጥቀመሉ ቃል እዩ ስለዚ እዚኦም ኣዝዮም ኣገደስቲ ዝኾኑ ቃላት እዮም ሜቢ ከም ተወሳኺ ሕቶታት ኣለኩም ክትሓቱ ትኽእሉ ኢኹም ዳሕራይ ሕጂ ግን ናብቲ
ዘገድሰና ዜና ክንኣቱ ኢና ማለት እዩ ዜና ናይ ሎማዓንቲ ዝህበኩም ፍሉጢ ኣብዚ ላጋ ኣክቹሊ መፂ ኣሎ ሲኤምቢሲ ሓንቲ ካብተን ፅቡቃት ማለት ብብዝሒ ዝከታተለለነ እዚ ናይ ኢንፍሌሽን ድዩ እቲ ናይ ኢኮኖሚ ኩሉ ብሓፈሻ ኩሉ ፀብፃብ ዘምፅኡ እዮም ኣብዚ ኣሎ እቲ ዝዛረብ ተባያ ዝባላ ይዛረብ ከሎ ማለት እዩ ስለዚ እዚ ቸር ፓወል ዝበሃል ናይ ብዛዕባ ኢንፍሌሽን ከነጋጢሙ እቲ ዝዓበየ እዚ እቲ ሕድናቶም ግን ቮት ገይሮም እዮም ክሳይ ዝገብርዎ ማለት እዩ ስለዚ ኣብዚ ከተከታተልዎ ትኽእሉ ኢኹም እዚ ሚድ ከቪን ዝበሃል ከዓ ሓደ ካብቲ ኣነ ብብዝሒ ዝከታተል ባዕል ይሆ ፋይናንስ ብሉምበርግ ኣለኩም ከም ተወሳኺ ኢንወይ እዚ እቶም እንግሊሽ ዝኽእሉ ብፍላይ ማለት ሕጂ ዘንገለ ተርሚኖሎጂ ቃላት ፈለጥኩሞን ስለ ዘለኹም ኣብቲ ከይድኩም ብቐሊሉ ክርዳእኩም ክእል በቲ ንሕና ንከታተሎ ክትከታተልዎ ትኽእሉ ኢኹም ስለዚ ናይ ግድን ኣይኮንኩምን ካባና ክትፅበዩ ዜና ሕጂ ክመፅእ ከሎ ኣነ ኩሉ ግዜ ነዚ ይከታተሉ እየ ምክንያቱ ንፍዑ ፅቡቅ ገይሩ ኤክስፕሌን ይገብሮ ካብ በዓል ብሉምበርግ ትከታተል ሕጂ ሞር ኣብዚ ክከታተል ይመርፅ ኣነ ማለት እዩ ስለዚ እዚ ሚድ ከቪን ዝበሃል እዩ ናቱ ኮርስ ኣክቹሊ ኣለዎ ከባቢ شحدي قال هي بس جزاء كوني قدمي ثلاث أربعة عامات أزي أقدر أسبوع بس تكون ماركت إيكونومي سايكولوجي أوف ماني بحسب كم سرح لايف إلكم منتخيلكم ناتو لايف تايهبي نعرفنا تابزين أوبن ماركت خفت كله كعصة كله يهبي زي انترفيو كقاتم كلها of course زي FOMC meetings على inflation كمس كلها من مجلسي يهب نيري مالتي so نايلو ما أنتي أنا زيانات زمزالو عندي كفلوتكم أبو خلهم maybe كاتاترو تقولي خمتن إنجليش كتزارو زي أجمعكم مبالي منات بالكومنتس بإنجليش كومنت تقولوا رأيكم سلازلهم بعد ناي ميكفين كيركم كمان في لايف أبشع جزية كتا سلازم تقولنا وحد سلازم كل جزية خنا طفل كشجر الناس سلازم مالتي حجي سي ام بي سي لكم أبزي أبتي ميتينغ أبصم ميتينغ يروم زعبا إنفليشن سي بي أي نا يو إس سبت نخوه مالتي لك أنت تامنيل ريخم أنتم كا صبغ زينة زبل صحيفة نيرة سلازي زي inflation slowed down to 3.1 annual rate in November أب نوفمبر زي inflation 3.1% كم زقنا سيزرينا هذا حجي أبزي كشكعكم زي بقولن كنيسو مالت زحلف عامت نعملت إتي زنبيل 150 انتنيرو كم 150 يقنص على مالت يكون أنت قنيسو كم زي حجي حتيت نصنحه ديفليشن يقاتم على مالتي إذا جن كابتن 150 تمليسوس 3% يوسخ على مالتي أوكي 5% نبرس ناب 3% كنيسو عاد خالي إذا عملت نمبالين بر كنيسو ما تكون سلازي ستيل يوسخ على تي إنفليشن إتكوس خلص زلوا تقول لكن of course لا واحدة يوحد سلازلوا سلازي أبزن تعرفلكم دليل the consumer price index closely watch the inflation rate جرنت بحد وسيخة ورح مالتي قبل نعم نوفمبر أب عامت كان ريخنا لي 3 سنوات بحد حجي تثبيت ناتو صبونا قرون تاي 3 سنوات بحد إنيرو كل جزء زي investing.com يزلوه بزخا زي forecast قبري مالت ناتهم جام يبي أمتم experts وكيلاتات نازيهم حجي كل جزء ماركت أقدم إذا حسب لو ما عندي ستوك نعمت S&P 500 شيت انت هاليا ده حسيبات على ما تهم كل جزء بلو كباب عمتن شو ديشوا حنزخون أقدمه بيرا صبصاب هيبالا بتي فوركاست ዝተገበረ በቲ ግምት ዝተገበረ صبصاب هيبالا ማለትዩ ኢንተረስት ሬት ድሕሪ 2 ዓመት ክንድዚ ክቅነስ ኢልካ صبصاب ምስ ገበርካ ኦኬ ከምዚ ቅነስ ትኮይን ሰብ ብዙሕ ክገዝእ ማለት እዩ ብዙሕ ክዋፈራ ክልአን ብዙሕ ኣታው ረክባ ክልአን ስለዚ ዋጋ ናይታ ስቶክ ናይታ ቢዝነስ ከዓ ብብዙሕ ገንዘብ ስለተእቱ ዋጋ ክኸብር ኢልካ صبصاب ጌርካ እخቲ ስቶክ ማርኬት ሓፈሻ ዝወሃበና ዋጋ ናይ ሓንቲ ስቶክ ኣብዛ ግዜ እዚኣ صبصاب ዘይኮነ ትህበና ኦልሬዲ ኣቀዲማ كم زخانات مالتي سلدي تي فوركاست استقبروا مالت جمجام استقبروا لا قديمك سلسلة بحري نيرو سلسلة بحر بقى تي أكتوال ويكات تكون زخانة خا ماتي مالتي سلدي ستوك ماركت أيصلون فتيو بفلاي تنك أفت زخون ويكا فولاتايل زخون ستوكس كم بعل أبلغ حاجة تكرة كم بعل إنفيز بحر لورني إنرجي أتوكيرن إنفستس قبرا سولار إنرجي مالتي بعل تسلا بزح ناي بفلاجن إلكتريك فيكلز كذا بعلى مالتي كله كفتوه خدي ماركت بحفشة على الكريبتو كريبتو كرنسا انتريخمو صبغ زين الناس لسه سمعوا بزح وصفيقو مالتي سلازي سلسلة بحدة وصيقو كم من تاي خاتهم تصوبزي أبزل لكم تتصع كله خصدكم مخالي جن واحد إز بولس كتم ببوتر اليوم أنا بعلي كل عين ببوني جن سبعة على لوبزي كله هبكة اللي خاب PDF زيهم بعلم زرقوا مالتي BLS لكم تخيلكم كورحنا عندكم جوست خبز لنا أبزل لنا حد يعني كيرس عقوا خلو خزيا إذن ترينا يو إذا سميعوا بزلوا
انترست مع رقمي كم زقول لي إذا رأينا زلوا أقدم أنت لكم زين حبزي headline inflation core inflation نيلكم يرى أوكي headline inflation plus core inflation نيلكم صنيحين حجي إذا headline inflation ريوا إذا core inflation مالتي إذا food and energy ناوزي كاغن إذا أي حبزي مسأكم الله سبتاب أبزلوه كله انتاي كم زي مسأ مالتي بخمي كم ترخبوه bls.gov لكم انتخيلكم أبزخ مسألنا خالي كله تغلى الله مالتي consumer price index مالتي CPI زبلنا أبو خطوة وتقول لكم زي سماري لكم ترى لكم كا PDF أبزي PDF version of the new release تريليز جبروه أبسعته نابزينزو نوع بمرأة حجي inflation كندي وسيهو كندي كنيسو خطريو تقول لكم إسنا 4 ساعات أبزي متفائل ليكمني أنا أنا بعليات فوني كتف معناتها كالت إن لا تمهار قطفو مرست الجزية مالتي جن أبسعته أبتزهو بالجزية مسفلت كتكاتلو أزي أجداسي معناتها ناتك واقع كبرنا ستوكس كسر وصل زخل فش بزعبا زجن أبزيا the psychology of money تبل حمشة نتبتات كابا نستمهار كون تبل زلا كل جزية ماركت بزي قدسو إنا إنفست تجرنا نبعلنا بلاي على S&P 500 ريسك خير وصلنا بزح خمس نقول لنا خدنا بزي ناي إيكونومي مالتي تم ولك أو ستوكس تمرسو ويكال كالاجن وي بيزنس تكفت كلها وي مورجيج ساعتو كلها لازم مفلاتو أزي أقداسي مالتي حجي أبزل ناتي CPI انتريخ مو بولكي فود كندي percent خمس وسخة على السلسلة حدا all items لنا له energy فودن على النابزي volatile خمس بولكهم نابنت energy سريو حمشته نتفر 4% ماينس عتيلو inflation ناتوس كنديسو إذن energy كله خازي fuel زي petrol قلن بلومات كله بحافشة كابو ورن سبلنا جن مجبن energy نستفعك نسوي مالتي أبزل لكم بعد commodity مجبي مكاين كل نجارات بحاجة كندي inflation وسخ كندي كنديسو كتنبوات غيرها هم تقولكم كن نجدنا يكون كان كل جزيها خطط فوقه of course مجلسنا أبزل لكم 10% كم دوس عبنتنا energy the energy index fell 2.3% in November after decreasing 2% in October بلالو October كتنت بحمشة كنيساس أبزي October كتنت بسلسته وريد قبلنا لو تقول لا سكندي 4 شو مونتا خونا قابلت ورح أقرأها مال سلازي سبب ناي كله all items less food and energy it core inflation زبولكم زمالتي core inflation حجي نزي مور core يتوكر اليوم core inflation حجي 3 سنوات بحاجة زي كونه عندي مسيو 4 مسيو دقيقة 5 قمت جيرو له زنبرة مالتي so إذا inflation تلنا زي actual normal inflation كون كله تي core inflation تلنا minus كلهم items كان ريقنا خلينا مالتي سو أبزل لكم كم زبالكم قالهم أنا دالين يا رب هذا yeah anyway yeah the inflation يورد سلازلو وفري ناي ستوك ماركت كا بقومتن بتعمين وسيخو كل ستوكس S&P 500 بولو زي ناسداك ناي تكنولوجي بولو ناي even داو جونز وسيخو of course أبزي كان رأينا خلنا جالس بيتر بمسحة بيجينا نيرة S&P 500 انتريني حجي درجة هاي نخبتصح all time high مالتي زلعله كل جزية نخبتصح درجة حدا نترشد شدي قال يتريفه درجة very high بتصح مالتي رأيوه أرحب كان تاريخ هاي خمجة مرة زريوه كاب ديسمبر 8 سلستن جميرو مع سلست ماركت بزح العالم تحت نكركب خالي وعيل حد يرجع جزء متواي تقولين بخم كل جزية كم زي اللي يوسخ مالتي حجقنا عايكون كتانات بتاخد ده أبزي درجة ترى إزاي فلت هاي بتصح ريكارد هاي سيرو له زي S&P 500 كخون كله ناسداك كنري خلنا زي أخابنا التكنولوجيا ترى توكيرا إنفست تقبل مالتي all time هاي بس حسها ريو أبزي كندي وريدو درجة 15% وريدو نبرة كابزي أنا أبزي أخا كندي وسي خلا ريو 5% وسي خلا كم عسيزي 3 سبتمبر زحلف عامت أبوش عامتس ليش نعسران كنتنور أبوش عامت نور حندي جلس كندي كنت ور حندي كبابي 5% وسي خلا imagine this كبابي 100 بيتي تكالات زلو ويز مالتي انتي زرقنا زلو
ቁጠባ ናብ ጽቡቕ ንኸይድ ከም ዘለና ፈሊጡ ዋላ እኳ ደኣ ኢንተረስት ሬት እንተዘይቀነሱ እቶም FOMC ሚቲን ብዝገበሩሉ ወይ ከዓ ብዝሃቡና ሓበሬታ ኢንተረስት ሬት ፖዝ ስለ ዝገበርዎ ስለ ዘይወስኹሉ ስቶክ ማርኬት ከኣፈትይዎ ኩሉ ላዕልን ታሕትን ክኸይድ ክኢሉ ንሱ ጥራይ ዘይኮነ ኣይተቐነሰን ግን ንምንታይ ይኸይዱ ምክንያቱ ኦልሬዲ ኣቐዲሙ ሓሲቡ ስለ ዝፀንሕ ማለት እዩ ንሕጂ ዘይኮነ ፀብፃብ ሂብና ሕጂ ገንዘብ ክልቃሕ ፀገም የለን ኢንተረስት ሬት ክቕንስ እንተኮይኑ ብዙሕ ሰብ ከዓ ብዙሕ ገንዘብ ከጠፍእ ስለ ዝኽእል ኣፕል ክገዝእ ክእል እዩ ላፕቶፕ ማይክሮሶፍት ክገዝእ ክእል እዩ ዝተፈላለዩ ነገራት ንኽትገዝእ ኣይክትሽገርን ኢኻ ለቂሕካ ብፍላይ እንተኮይኑ ገዛ ተደሊኻ ልክዕ ከምኡ ማለት እዩ እዚ እንተገሪምኩም ኣብዚ ክሪኦኩም እየ ራስል 2000 ዝበሃል ስሞል ካፕ ተማሂርና ነና ትሕቲ 2 ቢልዮን ማርኬት ካፕ ዘለዎ ወይ ከዓ ንእሽቶ ካምፓኒት ወይ ትካላት ዝኾነ ተኣምር እዩ ኦፍ ኮርስ ኦል ታይም ሃይ በፂሑ ዋላ እዚ እንታይ ደሌግና ኣብዚ ኣብ ውሽጢ 1 የር ይኽሪኦ ኦኬ ኣብዚ ሪእዎ ከባቢ 2000 በፂሑ ዝነበረ ኣብ ውሽጢ ሓፂር ግዜ 17% ወሲኹ ሪእዎ ኣብ ከባቢ 48 መዓልታት ዝኸውን 10% ወሲኹ 17 ቀኒሱስ ተመሊሱ ወሲኹ እዚ ተራእዩ ይፈልጥኒ ዝቐልጠፈ ካብ ሃይ ናብ ሎው ካብ ሎው ናብ ሃይ ዝቐልጠፈ ካብ ማስካብ ላዕሊ ናብ ታሕቲ ካብ ታሕቲ ናብ ላዕሊ ዝቐልጠፈ ቅያር ዝገበረሉ እዩ እንታይ ዘርእየና ዘሎ ማርኬት ብጣዕሚ ፈትይዎ ኣሎ ግን ከዓ ክንጥንቀቕ ከዓ ክንክእል ኣለና ስለምንታይ ነው ክንጥንቀቕ ዘለና እንተልኩምኒ ኦፍ ኮርስ ከምቲ ዋረን ባፈት ዝበሎ ኩሉ ግዜ ሰብ ክስስዕ ከሎ ኦፍ ኮርስ ዝኾነ ነገር ክመፅእ ይኽእል እዩ ማለት እዩ በዚ መጠን ኣብዚ የሆ ፋይናንስ ዘሎ ኒውስ ኤንዌት ኒውስ ዝረኸብኩ ኣብ ሪሰርች ገይረ ጥራይ ምፅኦ እምበር ሪቴል ኢንቨስተርስ ንሕና ሪቴል ኢንቨስተርስ ኢና ንብል ኢንስቲትዩሽንስ ዝበሃሉ እዮም ዓበይቲ ትካላት እንትኮይኖም ከም በዓል ባንክታት እዮም ካልእ ማለት እዩ እዞም ሪቴል ኢንቨስተርስ ንሕና ከባቢ 1.5 ቢልዮን ዝኸውን ኣብ ውሽጢ ሓንቲ መዓልቲ ኣብ ስቶክ ማርኬት ኣዋፊርና ንሕናቶም ኖርማል ሰብ ዝኾንና ማለት እዩ እቶም ኖርማል ኣዋፈርቲ ብሮከሬጅ ጌርና ንጥቀም ነቲኦም ሕጂ ኣብ ኮይዶም በዓሎም ከዋፍሩ ክእሉ እዮም እቶም ብሮከሬጅ ወይ ፕላትፎርምስ ጌርና በዓል ትሬዲንግ ቱ ዋን ቱ ድዩ በዓል M1 ፋይናንስ ናይ USAD ኣብ በዓል ኢቶሮ ድዩ ኢንቨስት ንገብር ሰባት 1.5 ቢልዮን ዝኸውን ኣብ ናይ US ስቶክ ማርኬት ኢንቨስት ጌርና ማለት እዩ እንታይ ዘርእየካ ብዙሕ ሰብ ይስስዕ ከም ዘሎ የርእየካ ኦፍ ኮርስ ምጥንቃቕ ዘድልዮ እዩ ምክንያቱ ብዙሕ ሰብ ክስስዕ ከሎ ሽዒቕኻ ከተስተውዕል ዝግባእካ እዮም ዝብሉ በዓል ዋረን ባፈት ካብኦም ዝዓዲ ምኽርኻ የለን ማለት እዩ እንተኾነ ግን ኦፍ ኮርስ እንታይ ዘርእየና ዘሎ ብጣዕሚ ሰብ ፖዚቲቭ ኣረኣእያ ኣብቲ ስቶክ ማርኬት ከም ዝገበረ ኣብዚ ግዜ ዝሓለፈ ዓመት እንተሪእና ብጣዕሚ ኔጋቲቭ ኣረኣእያ ነይርዎ ማለት እዩ ስለዚ እዚ ኢንፍሌሽን ታሕቲ ምምፁ ኣዝዩ ሓጊዙ ከም ዘሎ እዩ ዘርእየና ማለት እዩ ዝበዝሑ ሰባት ሕጂ እንታይ ምዛረቡ ናይ 2000 ኣዝዩ ባብል ነይሩ ናይ 2000 ዘጋጠመ ናይ ቴክኖሎጂ በዓል ያሁ ኣብ ትሽዑ ግዜ ብጣዕሚ እየን ልዑላት ቀዳሞት ዝረአያ ነይረን በዓል ያሁ ማለት እዩ ያሁ ሜል ይገለግል ዝበሃል ያሁ ብሓፈሻት ካምፓኒ ኣብ ትሽዑ ግዜ ናተን ፒኢ ሬሾ ማለት ንሓንቲ ሰብ ዝኸፈላ ዝነበረ ሓንቲ መክሰብ ንክትከስብ ከባቢ 200-300 እዩ ነይሩ ባብል ማለት ከዓ በቃ ከምዚ ይበሃል ኣለልካ ኩሉ ሰብ ስኢሉ ኢንቨስት ክገብር ከሎ ስኢሉ ገንዘብ ክትሪኦ ከለዎ ማለት እዩ ከምኡ ዶ ይኸውን ኣብዚ ግዜ እዚ ኢሉ ብዙሕ ሰብ ጠርጣረ ገበር እዩ እንተኾነ ግን ኣብዚ ግዜ እዚ ናተን ፒኢ ሬሾ ናይተን ዓበይቲ ትካላት ንኣብነት በዓል ኤንቪድያ ተስላ ዝኣመሰላ ማለት እዩ ከባቢ 50-60% እዩ ምስኡ ዘራኽብ የብሉን ግን ስቲል ሃይ ልዑል ከም ዘሎ የርእየና ኣሎ ማለት እዩ እዚ ሓደ ካብቲ ዜናታት እዩ እቲ ኣብዚኣ ሂበኩም ፀናሕኩ ሰብኣይቲ ወሲዝ ነም እየ ግን ያ ጆን ፓወል ዝበልኩኹም ፓወል እንታይ ኢሉ ነይሩ ኣብ ዝሓለፈ ማለት ጠብጣብ ናይ ሲፒኣይ ክህብ ከሎ ኢንተርቪው ከዓ ገብርሉ እዮም ብዙሓት ኤክስፐርትስ ኮይኖም ካብዚ ያሁ ፋይናንስ ካብ ብሉምበርግ ካብ ሲኤንቢሲ ካብ ዝተፈላለዩ ባንክታት ከይዶም እቶም ዓበይቲ ትካላት ማለት እዩ ይሓትዎ እዮም ብኣካል ኮይኖም ናቱ ሕጂ ፀብፃብ ይመሓላለፍ እዩ ኣብ ትሽዑ ግዜ እንታይ ኢሉ ነይሩ 3 ግዜ ኢንተረስት ሬት ክንቆርፅ ምዃንና ሓቢሩ ኣብ ዝመፅ ዘሎ ዓመት 2024 ማለት እዩ 2024 3 ግዜ ኢንተረስት ሬት ክንቆርፅ ኢና ኢሉ ተዛሪቡ ኖርማሊ ከምኡ ኢሎም ኣይዛረቡን እዮም ነይሮም ግን ከዓ ብጣዕሚ ጎራሓት እዮም ማለት ሰብ ኮንፊደንስ ንክገብር ደልዮም ምኾኑ ክእል እዮም ምክንያቱ በቲ ኢንተረስት ሬት ጥራይ ዘይኮነ ብመላሓሶም እውን ብዙሕ ለውጥታት ክገብሩ ዓቕሚ ስለ ዘለዎም ማለት እዩ ካብ ዝዛረቡ ሕጂ ብጣዕሚ እዮም ዝጥንቀቑ ነይሮም ሕጂ ንሱ ተዛሪቡ ድሕሪ ሓንቲ መዓልቲ መፅኡ ግን ኢለኩም 12 እዮም ዘለዉ ሓደ ካብኦም ጆን ዊልያምስ ዝበሃል እንታይ ኢሉ ተዛሪቡ ኣብ ሲኤንቢሲ ከይዱ ብዛዕባ ሬትካት ሳይንዘራረብን ኢና ኢሉ ተዛሪቡ ሕጂ ንናቶም ክዛረቡ መሰል ኣለዎም ትሕግን ፈልጦ ኢና ይፈልጦ እያ ኣነ
ነናቶም ሓበሬታ ክህቡ ክእሉ እዮም እቲ 3 ግዜ ክንቆርፅ ኢና ኢሉ ማርኬት 2 ግዜ ከም ዝቁረፅ ኢሉ እዩ ኣብ ግምት ኣትይዎ ነይሩ ወይ ከዓ ፕራይስ ናይቲ ስቶክስ ሂቡ ነይሩ እንተኾነ ግን እዚ ጆን ዊልያምስ ዝበሃል ድሕሪ ሓንቲ መዓልቲ ዲገለ ወፂኡ ኣብ ሲኤንቢሲ ከዓ ብዛዕባ ሬት ካትስ ወይ ከዓ እዚ ኢንተረስት ሬት ክንቆርፆን ዘይክንቆርፆንስ ኣይንዘራረብና ኣለና እቲ ኢኮኖሚ ባዕሉ ክመርሓና እዩ ስለዚ ከም ዝኾነ ክኸውን ይኽእል ሚቲን ባይ ሚቲን ኢና ንኸዶ ወይ ከዓ ኣኼባ ብኣኼባ ክንከዶ ኢና ኢሉ ተዛሪቡ ማለት እዩ ስለዚ ማለት ኦፍኮርስ ብመላሓሶም ብዙሕ ነገራት ክቅይሩ ስለ ዝኽእሉ ሰብ ክስስዕ ስለ ዝረኣይዎ ሜቢ ከዘሓሕልዎ ወላ ኢሎም ክኾኑ ይኽእሉ እዮም ግን ዓብዪ ተራ ኣለዎም ንሶም ማለት እዩ ሕጂ ኣብዚ እንተሪኢና ኦፍኮርስ ዶላር ብኡ ወገን ኣብኡ ከለኹ እቶም ዶላር ትጥቀሙ ዶላር ምስ ዩሮ ወይ ምስ ፓውንድ ክርአ ከሎ ዝነበሮ ክብሪ ቀኒሱ ቀኒ ዘቐነሰ ነገር ከንታይ እዩ ምክንያቱ ኢንተረስት ሬት ክቐንስ እንተኮይኑ ዝበዝሐ ሰብ ካብ ቦንድስ ናይ ኣሜሪካ ኣውፅኡ ኣብ ካልእ ከእትዎ ስለ ዝኽእል ወይ ከዓ ኣብ ስቶክስ ከዋፍሮ ስለ ዝኽእል ብዙሕ ሰብ ካብ ቦንድ ገንዘብ ከውፅእ ከሎ ከዓ ፕራይስ ወይ ከዓ ዋጋ ናይቲ ቦንድስ ከዓ ክትሕት እዩ ትፅቢት ዝግበረሉ ኦፍኮርስ that's what exactly happened ማለት እዩ እሱ ከዓ ተዘጋጠመ ስለዚ ናይ 10 ዓመት ትሬጀሪ ቦንድስ ዝበሃል ናይ ዩኤስኤ ሓደ ካብቲ ዝዓበየ መዐቀኒ ናይ ኢኮኖሚ ይጥቀሙሉ እዮም ወላ ንሱ ሕጂ ስቶክ ማርኬት ክውስኽ ከሎ እቲ ቦንድ ከዓ ክቕንስ እዩ ዝረአ ምክንያቱ ዝበዝሐ ሰብስ ካብ ቦንዱ ተውፅኦ ገንዘብ ምንታይ ከእትዎ እዩ ኣብ ሪስክ ኣሰት ወይ ከዓ ኣብ ስቶክ ማርኬት ወይ ኣብ ሪል ስቴት ከዋፍረ ማለት እዩ ቦንድስ ኢንተረስት ሬት ብጣዕሚ ይልዕል እንተሃልዩ ከዓ ኦፍኮርስ ብዙሕ ሰብ ካብቲ ሪስክ ዝኾነ ኣሰት ኣውፅኡ ኣብዚ ቦንድስ ከዋፍረ እዩ ስለዚ እዚ ቦንድ እዚ ብጣዕሚ ሃይ በፂሕ ዝነበረ ኣብዚ ግዜ እዚ ግን ኦፍኮርስ ቀኒሱ ትሪእዎ ኣለኹም ኣብዚ ላስት ዝሓለፈ 3.9 ፀብፃብ ተባሂቡ ናይ እዚ ናይ ጀርመኒ ዝኾን ዘሎ ባንድ ናይ ጀርመን ክውስኽ ተራእይዎ ጃፓን ኦፍኮርስ ወሲኹ ኣብ ዝሓለፈ ኣዋርሕ ናይ ዩኬ ከምኡ ናይ ፍራንስ ከዓ ከምኡ ወሲኹ ማለት እዩ ሕጂ ቦንድስ ከምኡ ከጋጥም ከሎ ናይ ኤነርጂ ግን ኦፍኮርስ ቀኒሱ ኣሎ ክሪፕቶ እንተኸይድና እቺ ልብዚ ክወስደኩም እየ እዚ ናይ ክሪፕቶ ስቶክስ ከምቲ ዝበልናዮ ኦፍኮርስ ብጣዕሚ እየን ወሲኸን ብጣዕሚ ሃይከይዱ ኣነ ካብ ዝዛረብ ጥራይ ክንደይ ነይሩ 147 በፂሓ እዚኣ ኮይን ቤዝ ትበሃል ዝማራ እሞ ግደፎ ቨሪ ሃይ 18 በፂሑ 8 ቅርሺ ነይሩ ኣደኖ 3 ወርሒ 4 ወርሒ ዝኸውን ማዓሳው በፂሑ ይገርሚ ዘገድሰና ግን ቢትኮይን እዩ ወይ ንሱ ላዕሊ ታሕቲ ክንከይድ ኖርማሊ ማለት ስሞል ካፕ ካምፓኒ ስለ ዝኾነ ወላ ደቂ ሰባት ብዙሓት ሰባት ገንዘብ ከዋፍሉ ምስ ጀመሩ ክቕየር ይኽእል እዩ እዚ በዓል ቢትኮይን ግን ዓብዪ ማርኬት ካፕ ዘለዎ ስለ ዝኾነ ኣብዚ ግዜ እዚ ከባቢ 40 ክሳብ 42% ይንቀሳቐስ ኣሎ እቲ ቀንዲ ኣብኡ ማርኬት ኣብ ዘንቀሳቕሶ ዘሎ እንታይ እዩ ካብ ዕለት 5 ክሳብ ዕለት 10 ዘሎ ፀብፃብ ናይዚ ቢትኮይን ኣብ ETF ንኽኣቱ ክወሃብ ስለ ዝኾነ ማለት እዩ anyway ዝሓለፈ ወላ ገሊፅ እየ ነይረ should we go next ኣብዚ ናይ ፀብፃብ ዘዝሃቡሉ እዚ S&P 500 እዚኣ ሪከርድ ኣብ ዝኾነትላ ግዜ 4560 ንበሎ ነይሩ እዚኦም ዎል ስትሪት እቲ ዓበይቲ ትካላት ዘለዎ ወይ ናይ ፋይናንስ ዝኾነ ቦታ ኣብ ኣሜሪካ ዘሎ ማለት እዩ ፀብፃብ ሂቦም ነይሮም ናይዚ ቅድሚ ላስት ይር ኣብ ዝሓለፈ ዓመት በዓል ጄፒ ሞርጋን 2000 ክትበፂሕ ኢሎም ነይሮም ጄፒ ሞርጋን ሓደ ካብ ዝዓበዮም ባንክታት እዮም እንተኾነ ግን ካብኦም ንላዕሊ ካብቲ ዝፀበዮን ላዕሊ ወፂኦም ጀፍሪስ ዝበሃሉ 4200 ካብኦም ላዕሊ መፂኡ ኣሎ ወልስ ፋርጎ ዓብ ካምፓኒ ኦፍኮርስ ዩኤስኤ ዘለዎም ትፈልጡ ኢኹም ካናዳ 4000 ገለን በፂሑ RBC ካፒታል ማርኬት 4200 BMO ብጣዕሚ ዓብዪ ዝኽመን ኦፍኮርስ ቀሪቦሞ ንሶም ማለት እዩ ግምት እዮም ሂቦም ሕጂ S&P 500 ኣብ ከምዚ ክትበፂሓ እዚኦም ሕጂ ፅቡቕ ዝረኸብዎ ክኾኑ ከለዉ ካብኡ ንታሕቲ ማለት ካብ ዓቕሞ ካብ ዝተፀበይዎ ንላዕሊ ዝኾኖም ከዓ ኣብ ዘለውና ማለት እዩ best worst yeah S&P is following ባርክሌይስ ንፈልጦና ብዛዕባ ዘለና ዩኬ ማለት እዩ 3000 ገለን ንዎ ዝነበረ 3800 እዚ ጄ ሞርጋን ስታንሊ 3900 UBS ናይ ስዊዘርላንድ ማለት እዩ ሲቲ ኣለና ኣብዚ እዚ ብላክሮክ ናይ ብላክሮክ ቪድዮ መጻል ኣብ ዝሓፂር ግዜ 3900 ኢሎሞ ምክንያቱ ብላክሮክ እቲ ዝዓበየ ትካል ናይ ዓለም ዝቋፃፀር ካብ መንግስቲ ንላዕሊ ሓይሊ ክህልዎ ዝኽእል ትካል እዩ ማለት እዩ ባንክ ኦፍ ኣሜሪካ ኣለና 4000 ግምት ገይሮም ነይሮም እዚ ጎልድማን ሳክስ ንባዕሉ 4000 ኢሎም ነይሮም ካብኡ ንላዕሊ ግን ክመፅእ ክኢሉ እዚ S&P 500 ማለት ስለዚ እንታይ ዘርእየካ ኤግዛክትሊ
ውፅኢት ናይ ስቶክ ዝፈልጦ ከምዚ የለ ማለት እዚኦም ዓበይቲ ትካላት እዮም ብዙሕ ዳታ ብዙሕ ሰርቬይ ብዙሕ ክስታይ ዘለዎም ግን ስቲል ንሶም ከማን ክንደይ ኤግዛክትሊ ከም ዝኾኑ ውሽጢ ዓመት ክፈልጥዎ ኣይከኣልኒ እንታይ ዘርእየካ ስቶክ ዝላዕለ ከይድ ታሕቲ ከይድ ንስኻ ብዘለካ ወገን መፅናዕቲ ጌርካ ወፍሪ ክትጅምር ከም ዘለካ እዩ ዝሕብር ማለት እዩ 2023 ከ ኣበይ ትፅቢት ይግበረሉ 2024 ንሱ ዘገድሰና ኦፍ ኮርስ ናይ ዝሓለፈ ሓሊፉ እንዲ ናይ መፃኢ እንታይ ፅልዋ ክገብረሉ ይኽእል እዩ ዘልየና ዘሎ ብዚ ሕጂ እቶም በርሽ ማለት ከምቲ ቅድሚ ሕጂ ተማሂርና ዝነበርና ኣይውስኽን እዩ ዝብሉ ማለት እዩ ሕማቕ ኣረኣእያ ዘለዎም ኣሉታዊ ኣረኣእያ ዘለዎም ኣብቲ ኢኮኖሚ ኣብቲ ስቶክ ማርኬት ብሓፈሻ ጄፒ ሞርጋን 4200 ኢልዎ ትሑት ይብሉ ማለት እዩ ኤርኒንግ ፐር ሼር 225 يبلو نيوترال مالت دحم زخونه خا كباب 4500 ገለ ዝብሉ خا ኣብዝለውና على UBS ولز فارغو MS مالتي UBS 4600 ትብላላ استلاب ዘላታ مالتي ولز فارغو 4600 ትብላላ slightly positive ዝኾነ ግን ኣብዝለውና በዓል ባርክሌስ በዓል ጎልድማን ሳክስ ኣብዝለውና 4700 ይብሉ positive مالتي ካብዝለውን ላዕልስ ኩስኺ ኢሎም ዝዛረቡ خا ኣብዝለውና በዓል ባርክሌስ ዘለው ጽቡቕ ኣረኣእያ ብጣዕሚ ጽቡቕ ካብዝስ ኣዝዩ ውስኺ ዝብሉ ቡሊሽ ዝኾነ ከዓ ኣብዝለውና በዓል ባንክ ኦፍ ኣሜሪካ ኣለውና RBS ኣለና ኣብዚ 5000 ክበፅሕ ዝበለ ማለት እዩ እዚ ደች ባንክ አይ ቲንክ ጀርመኒ ወይ ስዊዘርላንድ እዩ ዝንባዕሉ እዚኦም ከዓ ኦፍ ኮርስ ላዕሊ ክኸይድ ኢሎም ትፅቢት ዝገበሩሉ ይኾኑ ኣለዉ ማለት እዩ ሶ ኣብዚ ፅሒፍ ኣለኹ መስለኒ ዘገድስ ነጥብታት ገለ ከይርስዕ Yeah, of course, ናይ ጀርመኒ ናይ ፍራንስ ናይ ኢንዲያ ከዓ ሪከርድ ዝሰብር ስቶክ ማርኬት ማለት እዩ። ኣብ ዝሓለፈ ሰሙናት ሪከርድ ናይ ኩሉ ከም ዝሰበሩ እዩ ዘርእየና ዘሎ ክመፃከ ሓድሽ ሓውና ኣኩሬት ቀይርዎ ክእሉ እዮም ኦፍ ኮርስ ቀፂለ ናብ ምንታይ ክመፅእ ናይ ቻይና ድሕሪ ክንደይ ግዜ ናቱ ገንዘብ ክውስኽ ተራእዩ ብፍላይ ናቱ ስቶክ ማርኬት ብሓፈሻ ቁጠባ ማለት እዩ እቲ ቀንዲ ምክንያት ከዓ ዋላ እኳ እቲ ኢንትረስት ሬት ኣብ ዘለዎ እንተቀይርዎ ነቲ ባንክታት ንኸለቅሑ ግን እንታይ ገይሮም ብሎም ሊኩዊዲቲ ወይ ከዓ ቡስት ሊኩዊዲቲ ኢልና ንፅውዕ ኣለና ኣብዚ ተወሳኺ ገንዘብ ሂቦሞም ኣለዉ ማለት እዩ ሕጂ እንታይ ለኩም ነይረ ኢንትረስት ሬት ክቅነስ ከሎ ኦፍኮርስ ነቲ ኢኮኖሚ ግሮው ንክገብር ንክዓቢ ይሕግዝዎ ኣለዎ ማለት እዩ ነርና ኢንትረስት ሬት እንተወሲኾም ለኻ ኦፍ ኮርስ ክቅንስ የብልዎ ኣለዎም እዚ ሪዘርቭ ዝበልናዮ ካሽ ሪዘርቭ እቶም ባንክ ከቕምጥሉ ዝኽእሉ ሚእታዊት 10 ሚእታዊት ዝነበረ 5 ሚእታዊት እንተገይሮሞ ማለት ካብ 195 ከለቅሑ ይኽእሉ ኣለዉ ማለት እዩ ስለዚ ንዕኡ ወላ ክቅይርዎ ክእሉ እዮም እቶም ባንክታት ክሕዝኦ ዝኽእላ ገንዘብ 10% 20% እናበላ ክቋፀር ክእለን እቶም ባንክታት ቻይና ግን እንታይ እዮም ገይሮም ገንዘብ ወሲኾምሎም ነቶም ባንክታት ማለት እቶም ገንዘብ ወሲኾምሎም ስለዚ ብተዘዋዋሪ እትከለቅሕዎ ዝኽእሉ ገንዘብ ይውስኹሉ ኣለዎ እሞ ብዙሕ ገንዘብ ከዓ ክልቃሕ ክኢሉ ኦፍ ኮርስ ነቲ ኢኮኖሚ ናቶም ከዓ ቁሩብ ፅልዋ ገይሩሉ ወይ ከዓ ከም ዝውስኽ ገይርዎ ማለት እዩ እያ ኣብዚ ለና ኣብዚ ናይ ዌስት ዎል ስትሪት ጆርናል ቻይና ሴንትራል ባንክ ኪፕስ ኪ ፖሊሲ ሬትስ አንቸንጅድ ኣይቀይርዎን ግን ኣናሊሲስ እዚኦም ኣናሊስትስ ብሓፈሻ እቲ ኤክስፐርትስ ንብሎም ዘለና ማለት እዩ እንታይ ተፀቢዮም ነይሮም ሞር ሊኩዊዲቲ ኣብቲ ማርኬት ክውስኽሉ ባይ ካቲንግ ባንክስ ሪዘርቭ ሪኳየርመንት ዘለና ኣሎ እቲ ሪዘርቭ ሪኳየርመንት ዝብለኩም ዘለኹ ሕጂ እቲ 10% ጥራይ ሒዘን ኣነ 100 እንተይትግያስ 10% ሒዛ $9 ከተለቅሖ ከላ ማለት እዩ እዚ ሕጂ እቲ ሪዘርቭ ሪኳየርመንት ናይ ግድን 10 ሚእታዊት እዚ ኣለቲ ክትበሃል ትኽእል እታ ባንክ ኣብዚ ግዜ እዚ እንታይ ሓሲቦም ነይሮም እዚኦም ኤክስፐርትስ ኣናሊስትስ ማለት እዩ 5% ወይ 7% ሒዝኩም ዝተረፈ ኣለቅሖ ክበሃል ተፀቢዮም ንሶም ግን ብካልእ መገዲ ኮርስ ቡስት ገይሮም ነቲ ኢኮኖሚ ዝተፈላለዩ ዓይነት መገድታት ከም ዘለዎም እዩ ዘርእየና ዝንባዕሉ ማለት እዩ ሶ እዚ ይመስል 2020 ኣብዚ ከይድኩም ባዕልኩም ርእይዎ ኤኒዌይ ክሳብ ፅቡቅ ጌርኩም ትመልክዎ እዚኦም ሎማ ዓንቲ ዝተምሃርናየን ቃላታት ብምርኣይ እዚ ኢንፍሌሽን ናበይ ገፁ ከም ዝኸደ እዚ ሲፒኣይ እንታይ ገፁ ማለት እሱ ተመሳሳሊ ንፅውን ኣሎ ሴንትራል ባንክስ እንታይ ገይሮም ኢንትረስት ሬት ወሲኹ ይቐኒሱ ሪሴሽን ክንኣቱ ዲና ይንኣቱን there is always a possibility ሎ ንባዕሉ ተዛሪቡ ነይሩ እቲ ፓወር ኩሉ ግዜ possibility ኣሎ ሪሴሽን ክንኣቱን ዘይክንኣቱን ሕጂ ኮይና
ክንመዝኖን ክንፈልጦን ከሸግረና ይኽእል ኢልዎ ሕጂ ኸ ኦፍ ኮርስ ናብዚ Q&A ክንከይድ ኢና ማለት እዩ So I hope ዝኾነ ነገር ከሲብኩም ክትኮኑ ክሳብ ሕጂ ኣሕዋት so ናብ ሕቶን መልስን ክከይድና it doesn't have to be ብዛዕባ ናይ ሎማዓንቲ ተምሃርናዮ ጥራይ ዘይኮነን ብዛዕባ ካልእ ሕቶታት ሃሊኩም እውን feel free ምክንያቱ ናይ ሕቶን መልስን ቦታ ስለ ዝኾነት እዚኣ ማለት እዩ ሓድሽ ሓውና ፅቡቅ ሕቶታት ሓታ ኣለካ I think ፅቡቅ ኣፍልጦ ክመን ኣለካ መስላ ኣብዚ ናይ stock market do you believe that CPI is very accurate measure of inflation of course ዝኾነ ነገራት ክጠዋወ ክእል እዩ ግን ንዓቀኒ ካብ መጀመርያ ክሳብ መወዳእታ ዝጥቀምሉ ዘለዉ እዚ CPI መገዲ ስለ ዝኾነ እምበር of course ገለ ሚእታዊት ናይ ሪል ስቴት ወይ ናይቲ ገዛ 20 ሚእታዊት 10 ሚእታዊት ክኾን ይኽእል እዩ ናይ ምግቢ 5 ሚእታዊት ክኾን ይኽእል እዩ ስለዚ ኤግዛክትሊ accurate ዝበሃል ኣዝዩ ኣሸጋሪ ክኾን ይኽእል እዩ ምክንያቱ ከምዚ 1+1 ክኸውን ኣይክእልኒ እዚ ግን እቲ ዝበለፀ መገዲ ኢሎም ዝጥቀምሉ መሳርሒ ይኸውን ኣሎ ማለት እዩ ታንኪ ሓድሽ ሰላም ከይብዛሕ በረኸት ፒኢሮሽን ኔጌቲቭ እንተኮይኑ ከመይ ማለት እዩ ቃልኣብ ፅቡቅ ሕቶ ፒኢሮሽን ኔጌቲቭ እንተኮይኑ እቲ ኣቨሬጅ ብዛዕባ S&P 500 ክንዛረብ ከለና ማለት እዩ ከባቢ 20 ክሳብ 25% እዩ ዝኸውን ዘሎ ኦኬ ሕጂ ትሕቲኡ እንተኮይኑ ቫልዩ ስቶክስ እየን ማለት እዩ ብሕሱር ይሽየጥ ኣሎ ኢልና ኢና ንዛረብ ሓፈሻዊ ክንዛረብ ከለና ካብ ሴክተር ናብ ሴክተር ወይ ካብ ኢንዱስትሪ ናብ ኢንዱስትሪ ኦፍ ኮርስ ክፈላለ ክእል እዩ ምክንያቱ ኣፕል ምስ ናይ ዩቲሊቲ ካምፓኒ ከተወዳደር ኣይትኽእልኒ ኢኻ ብሓፈሻ ግን ናብ ሕቶኻ ንኽምለስ ቫልዩ ትራፕ ዝበሃልካ ኣሎ ማለት ከየደናግረካ ማለት እዩ ሓንቲ ዋጋኣስ ፒኢ ሬሽዮናታ 10% ስለ ዝኾነ 10 ክትብላ ኣይትኽእልኒ ኢኻ ማይናስ ስለ ዘለካ 10 ክትብላ ኣይትኽእልኒ ኢኻ ልክዕ earning per share ከዓ ከምኡ ማለት እዩ ብፍላይ ኣብ ናይ ቴክኖሎጂ ኣብ ናይ ካልእ ኣዋፊሮም ክኾና ከሎ እቲ ኢንፍሌሽን ላዕልን ታሕትን እቲ ፒኢ ሬሽዮ ንብሎ ላዕልን ታሕትን ክኸይድ ይኽእል እዩ ስለዚ ፒኢ ሬሽዮ ጥራይ ዘይኮነ እቲ earning per share ካልእ ኣብ ግምት ከነእትዎ ኢና in this case ማለት እዩ I think 84 ኣቲኩም ኣለኩም ክሳብ ሕጂ ታንኪ ብምምፃእኩም ኩልኩም ኣሕዋት ኣብ ኩልኩም ላይክ ከይርሳዕኩም ላይክ ጌርኩም ውፅኡ እሞ ሼር ከዓ ግበርሎም ንካልእ ኣሕዋት ክጠቅም ስለ ዝኽእል ኦኬ ዳንኤል ሰላም ብዛዕባ ናትመግ ገለ በለና ፖሊሲ ቀይሮም ኣለዉ ናትመግ ፖሊሲ እኳ ኣይረኣኽዎን ኣለኹ ዳንኤል ኣቐዲመ ከዓ የበልክዎን ናትመግ ብፍላይ ኣብ ዩኬ ዘለኹም ብብዝሒ ትጥቀምሉ እንዲኹም ሕጂ ባዕለን ኢንቨስት ዝገብሩልካ ዝኾኑ most probably ኣብ ናትመግ ተዋፍር እንተሃሊኻ ካብኡ ውፅኢካ ገንዘብካ ትካልእ ነገራት ትገዝኦ ስለ ትኽእል ብዙሕ ዘሸግር የለን እቲ ፖሊሲ ናቶም ግን ፅቡቅ ጌራ ኣየንበብኮን ኣለኹ እቲ ዜናታት ኣይሰማዕክዎን ሰላም ማስመሮም ታንኪ ኦኬ ካልእ ዝኾነ ሕቶ እንተሃሊኩም ኣሕዋት ፊል ፍሪ ብዛዕባ ኢኮኖሚ ቁጠባ ብሓፈሻ ሎሚ ዝተምሃርናዮ ክኸውን ይኽእል እዩ ወይ ከዓ ቅድሚ ሕጂ ተንኪፍንያ ዝነበርና ከም ዝበልኮ ኩሉ ግዜ ዝመደብና ሓፀር ክነብሎ ክንፍትን ኢና ኦፍኮርስ ኢንተርቪው ገለ መሳሊ እንተኮይኑ ክነውሕ እንዲና ይግድን ከምዚ ምስ ዜናታት ምስ ስቶክ ማርኬት ተተሓሓዘ ግን ኣይቲ ስልትወና ስለ ዘሎ ተራቢልና ክንከይድ ንኽእል ኢና ሶሪ ቢንያም ኣብ ክተሽ መሲ ኣይበፅሕን እዩ ትጋጋእ ኣለኻ መሲ ኣይበፅሕን ኦኬ ኣይትርዳእትን ኣላ ክብሪ ሓዊ ናይ ኩዕሶ መሲ ኣይበፅሕ እንተኮይና ንድዒ መሲ ካብ ናይ ስፔሊንግ ጌጋ ክኸውን ይኽእል እዩ ቢትኮይን 80 የቕሬታ ቶማስ ቢትኮይን 80 ክሳብ 100 ፕሬዲክሽን ገይሩ ኣሎ ናቱ ሓሳባት እዩ ኤኒዌይ ቁኑዕ ዝበሃል የለን ኣብ ስቶክ ማርኬት ናቱ ገምጋሚ ሶ ዋይ ኖት ክልተ ዓይነት ሰባት ኣለዉ ፐሲሚስቲክን ኦፕቲሚስቲክን ንብሎም ኤኒዌይ እቶም ኦፕቲሚስቲክ ዝበሃሉ ፅቡቅ ኣረኣእያ ዘለዎ ኣብ ስቶክ ማርኬት ይኹን ኣብ ሂወት ብሓፈሻ ፐሲሚስቲክ ከዓ ሜይቢ ማለት ኣሉታዊ ዓይነት ኣረኣእያ ዘለዎ ክኸውን ይኽእል እዩ ብፍላይ ኣብ ሓንቲ ትካል ማለት ስለዚ ቢትኮይን ሓደ ካብቲ ዓለምና ብዙሕ ዘዛርብ ቢትኮይን ፅቡቅ እዩ ግን ቁርብ ከቢሩ ከም ሓበሻ ማለት ኢተረም ክተሰከራቢ ፅቡቅቲ ሕቶ ፅቡቅቲ ዘረባ ምፅኢካ ቶማስ ንኩሉ ክጠቅመኩም ትኽእል እያ ኣብዚ ከቢሩን ሓሲሩን ክትብል ኣይትኽእልኒ ኢኻ ቢትኮይን 40,000 ስለ ዘላ ክልተ ከምፃልኩም ኣይችልም
ابزي channel anyway بزح انت جيركا تفلطو تخوني خا ابل ستوك اندي على 297 الله اوكي 297 الله مايكروسوفت غيري مايكروسوفت اوكي مايكروسوفت 370 الله ابل 297 الله ازي ام مايكروسوفت تخبر كتب لا يتقنها ابزي channel بزح جزي تخاتات تخونكا تفلطو تخونيها ازيا ገንዘብ ብምርኣይ ጥራይ እዚኣ ትኸብር እዚኣ ትቀንስ ክትብል እዚኣ ትሓስር እዚኣ ትኸብር ክትብሎ ኣዝዩ ኣሸጋሪ እዩ ናቱ ፒኢ ሬሾ ብዙሕ ነገራት ኣብ ግምት ከተእትዎ ክትክእል ኣለካ ማለት እዩ ንምንታይ ለየ ናይ ግድን ኣይኮንካን ሶሪ ስክሪን ሼር ኣይገበርኩን ፀኒሐ ይመስለኒ ስክሪን ሼር ኣይገበርኩን ፀኒሐ ይቕሬታ ኣብዚ ማይክሮሶፍት 370 ኣሎ ናይ ኣፕል 197 ኣሎ እዚኣ ትኸብር እዚኣ ትሓስር ክትብሎ ኣይትኽእልን ኢኻ ናይ ስቶክ ማለት እዩ ስለዚ ናይ ኢተረም ይሓስር ስለ ዝበልካ ማለት ኣብ ኢተረም ዘይኮነ ክቡርን ሕሱርን ክትፈልጦ ኣይትኽእልን ኢኻ ናይ ቢትኮይን ዝሓስር ኢሉ እንተኣሚንሉ ንሱ ንዕኡ ቢትኮይን ይሓስር ኣሎ ማለት እዩ which one is the best brokerage for investors ኣበይ ትቕመጥ ትኸውን መሪሕ ምክንያቱ ብዙሕ ግዜ ተዘራሪብና ኣለና ኣብዚ ቻነል ኣበይ ትቕመጥ ማለት ንኣብነት ኣነ ኣብ ኢንግላንድ ይቕመጥ ኣለና ብዙሕ ብሮከሬጅ ክትጥቀም ንኽእል ኢና በዓል ቫንጋርድ ክትጥቀም ንኽእል እየ ኣብ ኢቲኤፍ ጥራይ ኢንቨስት ክገብር ተደልየ ሕጂ ቫንጋርድ ክትጥቀም ንኽእል እየ ሜይቢ ቁርብ ትሬዲን ክውስኸሉ ዝደሊ ተኮይነ ወይ ከዓ ውልቃዊ ስቶክስ ክገዝእ ተደልየ በዓል ትሬዲን ትዋንቱ ኣገዳሲ ክኾን ይኽእል እዩ ኣብ ኤውሮፕ ዘለዎ ከዓ ነናቱ ኣሎ ኣብ ኣሜሪካ ኣሻሓት ክኾኑ ዘለዎም ከምቲ ናትና ቫንጋርድ ክጥቀሙ ይኽእሉ እዮም ፊደሊቲ ከም ናትና ክጥቀሙ ከም ናይ ኢንግላንድ ማለት ክጥቀሙ ይኽእሉ እዮም ስለዚ ኣብ ዩኤስኤ USA ብዙሕ እዩ ዘለካ I think ናይ M1 Finance ቪድዮ ሪከርዲንግ ነይሩ መምደስ በለ ዛ ዩቲዩብ ከድካ ክትሪኣ ትኽእል ኢኻ ኣነ ኢንግላንድ ስለ ዝቕመጥ ከምፃልካ ኢለ ኣብኡ ከለኹም ከመይ ከም ዝረኸብኩም ና ኢሎም መደብ እሞ ፅሕፍ ኣበሉና ኣሕዋት ሜይቢ ኣብ ቀፃሊ እንዳመሓየሽና ክንከይድና ንደሊ ምክንያቱ ሓድሽ ዓመት ካብ መፀና ስለ ዘሎ ሜይቢ ብዙሕ ነገራት ክንውስኸሉ ዘገድሰኩም ክህሉ ይኽእል እዩ ኦኬ ኣብ ዩቲዩብ ከድካ ኣብዚ M1 ፋይናንስ ኢልካ ቪድዮ ክትሪኣ ትኽእል ኢኻ ክቡር ሓው ምክንያቱ ብዙሓት ኣለዋ መምህር ደስ በለ ዝገለፀልና M1 Finance حنت غالنيا بعد فانغارد بعد فيداليتي بعد روبين هود حج تريدينج عبد بعد كريبتو تريد جوبرو خدمه ريكومند كاي جوبرني سبوز نغرات كلو كاي ابو مالتي اب يوروب زلهم زيا تريدينج توانتو حنتي صدقتي ازبلا يا مالتي انا ميبي نع اكتريوا تقوليهم يا نزي مسل مالتي ثانك يو مريح شحن ساعه 297 So أهوات I think نوي حتني حكم مثلاً على حد ساعات تانكي مريح so أبقى تصالي زمت زلو قدم كم زمدب كلونا maybe زمت زلو زيناتات أبقى بمقطع مالتي كسب حجي بمسمعكم بلي بدامس قونكو جن بليز إذا فيديو قريس أب نورمال كتواصل زقونكو بليز أبو لايكن كومنتن شير المقبرات مونياتو زي تكمت تيك توك ندلن يوعلو بزحات حوات سلا زلو ميبي كتكونو خليهم هبايت رايزي كونا ممدس بلا خون خيل مسكال مهارت خون خيل مالتي بتوسخي ناي مودات ازيا ابزي لايف زبل كلاس نتخيلكم ابولوتي لايف نمهر زلنا او اذا حلف ميبي اي تري وان كتلو تقوليهم ابزي بمخاد ندقكم انفست تقبلوا تدليو ستوك ماركت ما تبعت سب غزي تمهارو تدليو ما تروقوا حيتات مش ممدس بلا زغبرنا ابزي كتكاتاتلو تخوليهم سلازي بس حساب ابزي فيديو سيلو تراي سلازي خيد ابنا كال سبات ولا تكاتاتلو تطمكم زي تفوتون تعليكم مبالي ابتا لايف بمخادكا تقولو تخوليهم وي حدستي ناي ستوك ماركت يكون ناي ريل استيت ناي غزا تمهارو تدليو ابتا بلاي ليست مسكتكم ابو سريع لكم الله نابنت زي لايف كلاس نوزلنا لايف مسبركم كلكم مسالكم غلي ستوك ماركت كاب قدامك سمو داتا بزلكم ناي ريل استيت ناي كما جمر سمو داتا بحفشا زي ناي بيرسونال فاينانس لنا ابزي نغبرو علنا مالتي سلازي اب سفر لي بوتات سريع سلازلو ابو بمخاد كنكاتاتلو نخلينا سمو داتا مساي مسمعكم بلب يزمسكنكم ثانك يو يا غني الله